نهاجر أوراغواي كاب كل التشحن عسرتن كسب كل التشحن عسرت حموشتن كم بريزيدنت الزمرحة بزغطلو زنبره ترى أن ببرادما أب علم زدخية بريزيدنت الزبل قصلسم تواهبو زنبره بريزيدنت نبر جوسي موجيكا أما بسمانيان شعتن عمو تعرفو نمرد موتا ملكيتو أب تويتر صحفة بريزيدنت تهاجر يامان دو أورسي نقول زهاب كانان نهزب خاز زنبره عميق فقرن نمسجن كبل صحيف لا تنق موت تتقالاسين بريزيدنت النبر بلكو عكوانت زي تفلت بحمام منشرو مع أنت خساق خمسان حقني فلات بسنكتي كان بريزيدنت زنبورك قليل النبابرة قبل علم حشاش زنبورو ترير نقفيتان زاز فحفحو محبراو صقانتاتن ابرسيت خالق اوراغواين ماريوانا كم مزناقعي حقاو زغبرت قدامي تهاجر كون مخالون كالي اب تهاجر زغبرو اقداس صقانتاتن ابلاتين امريكان كنيون فلوت بوليتيكانيا كخون كيلي نيرو بريزيدنت اوراغواي نبر جوسي موجيكا منسين كلو ابال نايت حدك بوليتيكاوين حيلتات اوراغواي زنبره دحرنا تقاوم ماكلاي يمناوي سلف زخونه هاغراو سلف زنبره خوينو ابسوساتات دما ام مسراتتي بمتقعتات ጭውያታትን ቀትለተን ዝخصص ዝነበረ ጸገማው ሃገራዊ ሓርነታው መንቀስቃስ ቶፓ ማሮኖስ ام مسرات አበርኩተን ይርወዮ ንስግን ቀትለት ከም ዘይፈጸመ ይዝገለጽ በሰውራ ኩባን ዓለም ለኻው ማሕበርነትን ዝተጸልወ መንቀስቃሱ አንጻርቲ ኣብተ እዋነቲ ቅዋማውን ዴሞክራሲያውን ዝነበረ መንግስት ኡራጓይ ምስጢራዊ መንቀስቃስ አካይድዮ ኣብተ እዋን ሞጂካ 4 ግዜ ተታሒዙ ዝነበረ ኮይኑ ኣብ ሓደ ካብ አጋጣሚታት ማለት በ1970 በ6 ግዜ በጥይት ተሃሪሙ ዳርጋ ካሞት ንቁሩብ ታሪፍዮ እዚ ምእንቲ ዲሞክራሲን ሓርነትን ኡራጓይ ነዊሕ ቃልሲ ዘሕለፈ ናይ ቀደም ፕሬዝዳንት ክልተ ግዜ ካብ ቤት ማእሰርተ ኣምሊጡ ይፈልጥዮ ሰራዊት ኡራጓይ ብ1973 ዕልዋ መንግስት ኣብ ዘካየደሉ እዋን ድማ ሓደ ካብቶም ነቲ ዕልዋ ዝተቃወሙ ብምንባሩ ኣብ ትሕቲ ቀይዲ ኣትዩ ነይርዮ ኣብ 7ታት 8ታትን 85 ሃገሩ ናብ ዲሞክራሲ ተመሊሳ ናጻ ከሳብ ተለቀቕ ድማ ኣብ ማእሰርቲ 14 ዓመታት ዘሕለፈ ኮይኑ በኸቢድ ተሳቂን ሕማቕ ኣተሓሕዛ ተነጽሎን ከም ዘሕለፈ ይፍለጥ ቤት ማእሰርቲ ኣብ ዝነበረሉ እዋን ዳርጋ ናብ ዕብዳና ዲህብሉ ከም ዝነበረ በኸቢድ ስነምራው ነውጺ በመስቃይ ከሳብ መጻጸኸ ይተረፈ ይዛረብ ከም ዝነበረ እውን ይነገር እቲ ዘካይዶ ዝነበረ ቃልሲ ተዓዊቶ ኡራጓይ ናብ ዲሞክራሲ ድሕሪ ምምላሳ ኣብ ፖለቲካ እቲ ሃገር ክሳተፍ ድሕሪ ምጽናሕ ኣብ 2010 بريزيدنت تهاجر كوينو نحمشت عامتات مريح وايو ابتن كم بريزيدنت زمرحلن حمشت عامتات كا اب اوراغواي سفيح محبراوت صقاناتات كم زتاتاتوي زغلاص حبرات منقستات أمريكا نتيام مونغ إيرتران إيثيوبيان زغوهار زلو كونتات بغربات تكاتاتولو كم زلاته غاليصو ازيز التغلصه اب سينيت حبرات منقستات أمريكا كوميته ناي وصاي ركبات بزعبا قرن أفريقا بفلاي دما بزعباتي مونغ إيرتران إيثيوبيان زغوهار زلو ناوكينات كيمرح السغا كونتات املكيتو ابتي بيت مخر ناي وصاي ركبات زبحال ناي تينك تانك زي منقستاو تكال اب أفريقاو غودايات زسرحو كلته كيلاتات عديمو اب ززراربلو اوانيو ኣብቲ ትማሊ 13 ግንቦት ዝተገብረ ዘርብካ ሓደ ካብ ቀንዲ ኣባላት ኮሚቴ ናይ ወጻኢ ርክባት ናይ ሴኔት ኣሜሪካ ዝኾነ ሴኔተር ፋን ሆለን ናይ ኤርትራን ኢትዮጵያን ምትፍናን ኣብ ተኣፋፊ ኩነታት ይዘሎ ድሕር ምባል ኣብ ኤርትራ ድማ እቲ መራሒ ሓደሽ ሰራዊት ናይ ምልማል ሰጉምታት ይወስድ ይዘሎ ክብል እንከሎ ነቶም ክኢላታት ጉዳያት ኣፍሪቃ ኣብ ዘቀረቡ ሕቶ ድማ ኣብ ፖሊሲ ኣሜሪካ ስልጣን እንተዝህልወኩም እንታይ ምገበርኩም ክብል ይሓቲትዎም እቶም ምኽሮም ዝተሓተቱ ክኢላታት ከ ኣብ وان امونغ ايرتران ايثيوبيان زلو كونتات اندا توغهاري يمص كم زلون امريكا امونغ ام كينات كخفت كم زي تقبلو كتفلت الله دحر مبال سمع بريتوريا كم تزدل اي تتكبرن سراوت ايرترا كساب حجي اوش تكلل تግራይ ያለው ስለዚህ سمع بريتوريا ሙሉ በሙሉ እንኸተግበር امريكا كتسرح الله كوبليوم نتوم ናይ امريكا ናይ ፖሊስ ሓንጸጽ ዝኾነ ሴኔተራት ምኽሪ ሂቦም ዘለው በተወሳኺ እቶም ናይ ጉዳያት ኣፍሪቃ ክኢላታት ኣብዝዋን سمع بريتوريا ኣብ ተግባር ስለዘይ ወዓለ ኣብ ጠልጠል ይዘሎ ክብሉ እንከለው መስሃገራት ሕብረት ኣፍሪቃ ስም ኣብ ተግባር ንኽውዕል ሓቢርካ ክስራሕ ኣለውን ክብሉ ምኽሪ ሂቦም ኣለው ኣብቲ ናይ ሰኔት ዝርብ ሓፈሻ ኤርትራን ኢትዮጵያን ናብ ኩናት ከየምርሓ ኣሜሪካ ጸቕጥኽ ትገብር ጻውዒት ዘቀረበ ኮይኑ እቲ ሴኔተር ድማ ሕብራት መንግስታት ኣሜሪካ ነቲ ዝጓሃር ዘሎ ኩነታት በቀረባ ተካታተሎ ምህላዋይ ተዛሪቦ
هغراو بورد مرجع ኢትዮጵያ ሕወሓት ካብ መዝገብ ፖለቲካዊ ሰልፍታት እቲ ሃገር ከም ዝሰረዞ ዕላው ገይሩ እቲ ቦርድ ሎሚ ብወግዓዊ ማሕበራዊ መራኸቢታቱ ብጽሑፍ ኣብ ዘርግሖ መግለጺ ሕወሓት ድሕርቲ ኣብ ትግራይ ንኽልተ ዓመት ዝተኻየደ ኩናት ብፍሉይ ብምምዝጋብ ዝተዋህቦ ግቡእ ኣይፈጸመን ብምባል እቲ ሰልፊ ክስረዝ ከም ዝወሰነ ጠቒሱሎ ምጅማር ኩናት ትግራይ ስዒቡ ኣብ ጎንጻዊ ምንቅስቓስ ተሳቲፉ ብዝብል ከም ሕጋዊ ፖለቲካዊ ውድብ ተሰሪዙ ዝጸንሐ ሕወሓት ብመሰረት ሰምዕ ውዕል ፕሪቶርያ ዳግማይ ከም ሕጋዊ ሰልፊ ተመዝጊቢ እዩ ነይሩ ወርሕና ሓሰናይ ዝሓለፈ ዓመት ድማ ብፍሉይ ኩነታት ወግዓዊ ምስክር ወረቐት ኣፍልጦ ብምሃብ እቲ ኮሚሽን ነቲ ሰልፊ ከም ብሓድሽ ከም ዝመዝገቦ ብምግላጽ እቲ ብሕወሓት ቀሪቡ ዝነበረ ዝጸንሐ ሕጋውነቱ ክምለስ ዝጠልብ ሕቶ ከም ዘይተቐበለ ይዝከር ሕወሓት እውን ቅድሚ 4 መዓልታት ኣውፂኡ ኣብ ዝነበረ መግለጺ እቲ ሰልፊ ቅድሚ ሕጂ በቲ ቦርድ ዝተዋህቦ ሕጋውነት ከም ዘይተቐበለ ብምግላጽ እቲ ቀደም ዝነበረ ነባር ሕጋዊ ናይ ኣፍልጦ ሰርቲፊኬት ከይተመለሰ ሰሪዘ ማለት ትርጉም የብሉን ኢሉ ነይሩ ድሕሪ ኩናት ትግራይ ሕጋውነቱ ዝተሰረዘ ሕወሓት ዳግማይ ሕጋውነቱ ክምለሰሉ ሕቶ ከቕርብን ምስ ፌደራል መንግስቲ ዘርባት ከካይድን ጸኒሕዮ ባይቶ ወከልቲ ህዝቢ ኢትዮጵያ ብ4 ሰነ 2024 ካብ ሕጋውነትን ሰላማዊ ፖለቲካዊ ምንቅስቓስን ወጻኢ ዝንቀሳቐሱ ዝጸንሑ ፖለቲካውያን ጉጅለታት ዳግም ከም ፖለቲካዊ ሰልፊ ንምምዝጋብ ዘኽእል ደንጋገ ዝሓዘ መመሓየሺ ኣዋጅ ከም ዘጽደቐ ይዝከር መሰረት እቲ ኣዋጅ ከዓ ሕወሓት ሕጋዊ ኣፍልጦ ተዋሂብዎ ዝነበረ እዚ ምምሕያሽ ንውድብ ሕወሓት ዝኣመሰሉ ኣብ ግጭት ክሳተፉ ዝጸንሑ ሓይልታት ዳግም ንኽምዝገቡ ዘኽእል ስርዓተ ንምዝርጋሕ ዝዓለመ እዩ ነይሩ ድሕሪ ውዕል ፕሪቶርያ ኣብ ትግራይ ግዜያዊ ምሕዳር ቆይሙ ተዛማደ ሰላም እኳ ተሰፈነ ፈራሚ እቲ ስምምዕ ዝኾነ ሕወሓት ሕጋውነቱ መሊሱ ክረክብ ዘይምኽኣሉ ከዘራርብ ጸኒሕዮ ሕጂ ድማ ሓድሽ ሓደገኛ ምዕባለ ብዝመስል መልክዕ ቦርድ ምርጫ ኢትዮጵያ ንሕወሓት ወይ ንህዝባዊ ወያነ ሓርነት ትግራይ ካብ መዝገብ ፖለቲካዊ ሰልፍታት እቲ ሃገር ከም ዝሰረዞ ዕላዊ ገይሩሎ ፕሬዝደንት ደቡብ አፍሪካ ሲሪል ራማፎሳ ናብ ኣሜሪካ ዝኸዱ 59 ጻዓዱ ደቡብ አፍሪካውያን ፈርሓት ኢሉ ክገልጾም እንከሎ ኣብ ቀረባ እዋን ክምለሱ እዮም ክብል ንመጀመርታ እዋን ብዛዕባቶም ከም ስደተኛታት ናብ ኣሜሪካ ዝኣተዉ ደቂ ሃገሩ ተዛሪቡ እዞም ኣፍሪካነርስ ዝበሃሉ ጻዓዱ ደቡብ አፍሪካውያን ፕሬዝደንት ዶናልድ ትራምፕ ኣድልዎ ተፈጺሞም ብምባል ዕቑባ ድሕሪ መሃብዮም ዝሓለፈ ሰኒ ናብ ኣሜሪካ ዝኣተዉ ይኹን እምበር ፕሬዝደንት ደቡብ አፍሪካ ሲሪል ራማፎሳ ኣብ ዝዋን ካብዚ ሃገር ክወጽእ ዝደልዩ ዘለዉ ዜጋ ኣብ ዘመነ ስርዓተ ኣፓርታይድ ንዝተፈጥረ ዘይምዕሩይነት ንምዕራም ንዝውሰድ ዘሎ ስጉምታት ዝቃወምዮም ክብል ገሊጽዎም እቲ ፕሬዝደንት ኣብ መግለጺ ይቐጺሉ ደቡብ አፍሪካውያን ሓያላት ኢና ብጸጋማትና ተስፋ ኣይንቆርጽ ኢና ሽግር እንድሕር ኣለና ሓቢርና ክንፈትሖ ኣለና ተስፋ እንድሕር ቆሪጽካ ግን ፈራሕ ኢኻ እዚ ገይሮሞ ዘለዉ ከዓ ናይ ፈራሕ ተግባር እዩ ክብል ገሊጹ ዶናልድ ትራምፕን ኢሎን ማስክን ኣብ ደቡብ አፍሪካ ኣብ ልዕሊ ጻዓዱ ደቡብ አፍሪካውያን ዓሌታዊ ኣድልዎ ይወርድ ኣሎ ብምባል ክገልጹ ዝጸንሑ ኮይኖም ትራምፕ ከዓ ብኢሎን ማስክ ተደፋፊኡ ነዚ ውሳነ ከም ዝወሰደ ይዝግለጽ ደቡብ አፍሪካ ግን ነቲ ዶናልድ ትራምፕ ኣብ ደቡብ አፍሪካ ኣብ ልዕሊ ጻዓዱ ዓሌት ምጽናት ይፍጸም ኣሎ ዝብል ክስታት ካብ ሓቂ ዝረሓቐ ብምባል ነጺጋቶ ኣሜሪካ መንግስቲ ደቡብ አፍሪካ ብዘይካሕሳ ካብ ጻዓዱ ደቡብ አፍሪካውያን ሓረስቶት መሬት ይወስድ ኣሎ ብምባል ትኸስስ ደቡብ አፍሪካ ግን ኣብ ግዜ ስርዓት ኣፓርታይድ ዝነበረ ዘይምዕሩይነት ንምዕራም ትሰርሕ ምህላዋ ብምግላጽያ ነዚ ዝቐርበላ ዘሎ ክስታት እተነጽግ نحجز تدالو الزيناتات ازينيرو بكالك سب نرغب سلام نعخم